ኣብ ደቡብ ኣፍሪቃ ኣብ ዝቐረበ እዋን ኣብ ዝተፈላለያ ከተማታት እቲ ሃገር ብፍሉይ ንኣፍሪቃውያን ስደተኛታት ዕላማ ዝገበረ ተቃውሞታት ክካየድ ድሕሪ ምርኣዩ ሃገረ ጋና ዜጋታታ ኣብ ሓደጋ ከይወድቁ ብምስጋኣ ካብታ ሃገር ክወፁ ዝደልዩ ክምዝገቡ ድሕሪ ምሕባራ ኣስታት 300 ካብቶም ኣብ ደቡብ ኣፍሪቃ ዝነብሩ ዜጋታታ ድሮ ተመዝጊቦም ንኽተውፅኦም ወሲና ምህላዋ ኣፍሊጣ። ሚኒስተር ጉዳያት ወፃኢ ጋና ሳሙኤል ኦኩድዜቶ ኣብላከዋ ብመንገዲ ትዊተር ወይ ናይ ሕጂ ኤክስ ኣብ ዝሃቦ ሓበሬታ እቶም ስደተኛታት ብቁልጡፍ ክወፁ ፕሬዝደንት ጋና ፍቃድ ሂቡ ከም ዘሎ ሓቢሩ። ጋና ነዚ ውሳነ ክትወስድ ዝተገደደት ኣብ ዝተፈላለያ ከተማታት ደቡብ ኣፍሪቃ ብፍሉይ ንኣፍሪቃውያን ስደተኛታት ዕላማ ዝገበረ መጥቃዕትታትን ተቃውሞታትን ድሕሪ ምፍጻም ምዃኑ እታ ሃገር ሓቢራ እያ። እቶም ኣብ ደቡብ ኣፍሪቃ ጸረ ስደተኛታት ዝኾነ ተቃውሞታት ዝገብሩ ዘለዉ ዜጋታት ስደተኛታት ካብታ ሃገር ክወፁ ብቁልጡፍ ንጽውዕ ኣለና ዝብሉ ኮይኖም ኣብ ዝተፈላለዩ እዋን ከዓ ክሳብ ሂወት ዘስኣነ ወንፂ ዝመሎም መጥቃዕትታት ኣብ ልዕሊ ኣፍሪቃውያን ስደተኛታት ፈጺሞም እዮም። ብዙሓት ሃገራት ኣፍሪቃ ከዓ እዚ ብደቡብ ኣፍሪቃውያን ኣብ ልዕሊ ኣፍሪቃውያን ስደተኛታት ዝግበር ዘሎ ተግባራት ዝቃወም መግለፂታት ከውፅኡ ከለዉ ጋናን ናይጀርያን ድማ ዕላዊ መግለፂ ኣውፅአን እየን። ጋና ብፍላይ ዜጋታታ ክትከላኸለሎም ምዃና ብምግላጽ ንኣምባሳደር ደቡብ ኣፍሪቃ ኣብ ሃገራ ክትጽውዕ ከላ ንመንግስቲ ደቡብ ኣፍሪቃ ድማ ነቲ ጉዳይ ኣቓልቦ ክህቦን ነቶም ኣብ ልዕሊ ስደተኛታት ዘይሕጋዊ በደላት ዝፍጽሙ ዘለዉ ድማ ኣብ ቅድሚ ሕጊ ከቕርቦም ጸዊዓ እያ። ፕሬዝደንት ደቡብ ኣፍሪቃ ሴሪል ራማፎሳ ግን ነቲ ኩነታት ኣመልኪቱ ብሶኒ ኣብ ዝሃቦ መግለጺ እቲ ኣንጻር ስደተኛታት ዝካየድ ዘሎ ተቃውሞታት ፖሊሲ ናይቲ ንሱ ዝመርሖ መንግስቲ ከም ዘይኮነ ብምግላጽ ሳሕቲ ዝተፈጸመ ተግባራት ገበን ክብል ገሊጽዎ እዩ። ይኹን እምበር እቲ ተቃውሞታት ዘየቋረጸ ዘሎ ኮይኑ ኣብ ወደባዊት ከተማ ደርባን ዝነብሩ ስደተኛታት ብሰንኪ ብረቡዕ ክካየድ ዝተባሃለ ተቃውሞታት ንግዳዊ ትካላቶም ክዓጽው ከም ዝተገደዱ ጸብጻባት ይሕብሩ። ናይጀርያ እውን ኣብ ዝሓለፈ ሰሙን ዜጋታታ ካብ ደቡብ ኣፍሪቃ ንምውፃእ ውጥን ከም ዘውፅአት ገሊጻ ምንባራ ይዝከር። ፕሬዝደንት ፈረንሳ ኢማኑኤል ማክሮን ኣብ ኢትዮጵያ ዕላዊ መብጻሕን ምግባር ኣትዩ። ቀዳማይ ሚኒስትር አብይ አሕመድ ነቲ ፕሬዝደንት ከም ዝተቀበሎ ማዕከና ዜናታ ሃገር ክገልጻ ከለዋ ቀዳማይ ሚኒስትር ኢትዮጵያ አብይ አሕመድ ድማ ነቲ ፕሬዝደንት ናይ እንኳዕ ሓጎሰካ መልእኽቲ ጽሒፉ ከም ዝተቀበለ ይገልጽ ዘሎ። እቲ ቀዳማይ ሚኒስትር ኣብ ጽሑፉ ቀጺሉ ኣብ ወሳንን ውጽኢታውን ዝርባት ትኹረት ኣብ እንገብረሉ እዋን ሓደ ነገር ርግጸኛታት ኢና ንሱ ድማ ዝምድና ኢትዮጵያን ፈረንሳን ዘላቒ ምዃኑ ክብል ኣብ ማሕበራዊ ገጻት ኢንተርኔት ዘርጊሑሎ። በተወሳኺ ኣብ መንጎ ኢማኑኤል ማክሮንን አብይ አሕመድን ተገይሩ ኣብ ዘሎ ርክብ ቀዳማይ ሚኒስትር ኢትዮጵያ አብይ አሕመድ ንጋዜጠኛታት ኣብ ዝሃቦ መግለጺ ምስ ፕሬዝደንት ፈረንሳ ኢማኑኤል ማክሮን ብዛዕባ ኢትዮጵያ በሰላማዊ መንገዲ ኣፍ ደገ ባሕሪ እትረኽበሉ ከም ዝተዛተዩ ክዛረብ እንከሎ ኢትዮጵያ ቆጠባ እናዓበየ ዝኸይድ ዘሎን 130 ሚልዮን ህዝቢ ዘለዋን ሃገር ተወሳኺ ኣፍ ደገ ባሕሪ የድልያ ብምባል ብደገፍ ከም ፈረንሳ ዝኣመሰለ ሃገራት ዓለምለኻዊ ሕግታት ተኸቲሎም በሰላማዊ መንገዲ ኣፍ ደገ ባሕሪ ንምርካብ ዝገብርዎ ዘለዉ ጻዕሪ ሕቶኦም ብዝምልከት ንመራሒ ፈረንሳ ከም ዝገለጸሉን ሰሚዕዎ ከም ዘሎን ተዛሪቦ። ኣብ ብዙሓት ሃገራት ኣፍሪቃ ብምትእታው ክትክሰስ ዝጸንሐት ፈረንሳ ኣብ ዝቐረበ ዓመታት ካብ ሃገራት ምዕራብ ኣፍሪቃ ወፂያ ምስ ምብራቕ ኣፍሪቃ ዝምድናታት ክትሓየል ክትጽዕር ጀሚራ ኣላ። ኣብዚ ሰሙን ምስ ምብራቕ ኣፍሪቃዊት ሃገር ኬንያ ብምትሕባር ዋዕላ መራሕቲ ሃገራት ኣፍሪቃ የአንጊዳ እያ። ፕሬዝደንት ኢማኑኤል ማክሮን በሶሎስ ኣብ ርእሰ ከተማ ናይሮቢ ኣብ ዝተኻየደ ዋዕላ ኣብ ዘስምዖ ቃል ጸጥታ፣ ቆጠባዊ ጽግዕተኛትን ጂኦፖለቲካዊ ውድድርን ሓዊሱ ናይ ሓባር ብድሆታት ምህላዎም ጠቒሱ ብዛዕባ ሓበራዊ ወፍርን ማዕረ ሽርክነትን ድማ ብተደጋጋሚ ተዛሪቦ። ማክሮን ኣብ ኣፍሪቃ ኣብ ከም ምስጋር ጸዓት ዲጂታልን ኤአይን ቆጠባ ባሕርን ሕርሻን ዝኣመሰሉ መዳያት ናይ 27 ቢልዮን ዶላር ዝግመት ወፍሪ ከም ዝግበር ወግዓዊ ገይሩ እዩ። ኣብ መግለጺኡ ድማ ማክሮን ኣፍሪቃ ክትዕወት እያ ኣብ ዓለም ብዕድመ ዝነኣሰ ህዝቢ ዘለዋ ኣህጉር እያ ዝያዳ ርእሰ ምርኮሳ ንኽህልዋ ድማ ወፍሪ የድልያ ክብል ተዛሪቦ። እቲ ወፍሪ ከዓ ኣብ ኣፍሪቃ ከምኡውን ኣብ ፈረንሳ ኣስታት 250,000 ስራሕ ከም ዝፈጥር ገሊጹ እዩ። ኣብቲ ኣብ ናይሮቢ ኬንያ ዝተኻየደ ዋዕላ መራሕቲ ሃገራት ኣፍሪቃን ፈረንሳን ቀዳማይ ሚኒስትር ኢትዮጵያ አብይ አሕመድ ፕሬዝደንት ሩዋንዳ ፖል ካጋመን መራሒ ግብፂ ፕሬዝደንት ዓብዱልፈታሕ አልሲሲን ዝርከብዎም መራሕቲ እታ ኣህጉር ከምኡውን መራሕቲ ሕቡራት ሃገራትን ሕብረት ኣፍሪቃን ተሳቲፎም እዮም። ኤርትራ ነቲ ኣብ መበል 62 ስሩዕ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ፍሉይ ልኡኽ ሰብኣዊ መሰላት ኤርትራ ስልጣኑ ክሕደስን ጉዳይ ተሓታትነት ክቕጽልን ብዘይ መንግስታውያን ሰብኣዊ መሰላት ተጣበቕቲ ማሕበራት ዝቐረበ ጻውዒት መቐጸልታ ጸለመይ ብምባል በትሪ ከም እትነጽጎ ሓቢራ።
ሚኒስትር ዜና ኤርትራ የማነ ገብረ መስቀል ነዛ መልኪቱ ሂቡ ኣብ ዘሎ ገብረ መልሲ ኣብዚ ዝሓለፈ ሒደት ሰሙናት ኣብ ልዕሊ ኤርትራ ዝካየድ ዘሎ ወፍሪ ጸለመ ብዝያዳ ርኡይን ብትግምቶ ዝከኣለን ምኽንያታት መሰረታዊ ድራኸታትን እናዓበየ መጽእ ኣሎ። እዚ ኣብ ልዕሊ ኤርትራ ንክልተ ዓሰርታት ዓመታት ድሕሪ ናይ ዶብ ግጭት ምስ ኢትዮጵያ ዝካየድ ዝነበረ ጎስጓስ ኣብዚ ሕጂ እዋን ብዘይደገፍ ዝተወሰነ ሃገራት ክቕጽል ኣይምኽኣለን ነይሩ ብምባል ሽመን ዘይገለጸን ሃገራትን ብድሕሪት ኮይነን ዝደፍኣሉ ዘለዋ ዘሰምዕ መግለጺ ሂቦ ዘሎ። ኣብዚ መግለጺኡ ሚኒስትር ዜና ኤርትራ የማነ ገብረ መስቀል ባይቶ ሰብኣዊ መሰላት ውድብ ሕብራት ሃገራት ብኢድ ዝተመርጹ ፍሉያት ጸብጸባት ናይ ሓሶትን ዝተዋደደ ምስክርነትን ተጠቂሙ እዩ ብምባል ገለ እግሮም ኣብ ኤርትራ ኣንቢሮም ዘይፈልጡ ዘይመንግስታውያን ትካላት ዝኾነ ኣፍልጦ ከም ዘይብሎምን ጸቢብ ረብሓ ዘለዎም ጉጅለታት ምዃኖምን ይገሊጹ። ነቲ ኣብዚ ቅነ ዝቐርብ ዘሎ ክስታት ድማ ብፍሉይ ክስታትን ዝተፈጥረ ትረኻታትን ዳግማ የበራበር ኣሎ ክብል እንከሎ ርዱዕ ዕላማ ባይቶ ሰብኣዊ መሰላት ውድብ ሕብራት ሃገራትን መሰልትን ድማ ኣብ ልዕሊ ኤርትራ ዝፍጸም ዘይምኹኑ በደላት መቕጻል ምዃኑ እዩ ጽሒፉ ዘሎ። ከም ዝፍለጥ ብ31 ዘይመንግስታውያን ኣህጉራውያን ማሕበራትን ብ12 ግንቦት ኣብ ዝተጻሕፈ ደብዳቤ ናብቶም ኣብ ጄኔቫ ዝርከቡ ቀወምቲ ወከልቲ ኣባላት ሃገራትን ተዓዘብትን ዝተለኣኸ ኮይኑ እዘን ዘይመንግስታውያን ናይ ሰብኣዊ መሰላት ትካላት ድማ ቀንዲ ነቲ ደብዳቤ ንምጽሓፍ ዝተገደዳሉ ምኽንያት ነቲ ናይ ኤርትራ ናይ ሰብኣዊ መሰላት ኩነታት ንምክትታል ዝተመዘዘ ፍሉይ ልኡኽ ስልጣንን ምሕዳስ ዘካየድ ዘሎ ዲፕሎማስያዊ ምንቅስቓስ ንምጽላው እዩ። ከም ዝፍለጥ እዚ ስልጣን እዚ በብዓመቱ ክሕደስ ዘለዎ ኮይኑ እቲ ደብዳቤ ነቶም ቀወምቲ ወከልቲ ሃገራት ንጹር መርትዖታት ንምቕራብ ዝዓለመ እዩ። ፕሬዚደንት ኣሜሪካ ዶናልድ ትራምፕ ምስ ቻይናዊ መዘንኡ ሺ ጂንፒንግ ንምዝራብ ናብ ቻይና ኣትዩ። ሎሚ ኣብ ርእሰ ከተማ ቤጂንግ ዝዓለበ ዶናልድ ትራምፕ ምስ ሺ ጂንፒንግ ብምርኻብ ብዛዕባ ንግዳዊ ምሰሓብ ክልቲአን ሃገራት ከምኡውን እቲ ዓለማዊ ቅልውላው ነዳዲ ኣስዒቡ ዝርከብ ኩናት ኢራን ከዘራረቡ ትጽቢት ይግበረሎም። ቻይና ዕዳጋታታ ንፍርያት ኣሜሪካ ንኽትከፍት ከም ዝጉስጉስ ዘፍለጠ ዶናልድ ትራምፕ ነቲ መሻርክቱን ነቓፊኡን ኮይኑ ዝጸንሐ ቢልዮነር ወናኒ ተስላን ስፔስ ኤክስን ኢሎን ማስክ ሓላፊ ናይ ተቕልጡፍ ዕብየት ዘርኢ ዘሎ ትካል ቴክኖሎጂ ኢንቪድያ ጀንሰን ሃውንግ ዋና ኣካየዳ ኣፕል ቲም ኩክን ዝርከቦም ሰብ ጸጋም ምስኡ ተማሊእዎም ኣሎ። ነቲ መዋዳደቲ ዘይብሉ መራሒ ፕሬዚደንት ሺ ነዞም በላሕቲ ሰባት ተኣምር ንኽሰርሑ ኣፍ ደገ ቻይና ክኸፍተሎም ክሓቶ የክብል ድማ ኣብ ማሕበራዊ መራኸቢታት ዶናልድ ትራምፕ ጽሒፉሎ። ድሕሪ ምዛም ዝሑል ኩናትን ምፍራስ ሕብረት ሶቪየት ነበርን ምናልባት እውን ኣብ ታሪኻ ከም ቻይና ጌራ ንኣሜሪካ ዝተወዳደረት ሃገር የላን። ዝሓለፈ ኣስታት 20 ዓመታት ኣሜሪካ ንቻይና ከም ቀንዲ እስትራቴጂካዊት መቐናቕንታ ከም እትሪኣ ክትገልጽ ምጽንሓ ይፍለጥ። ሓያላት መራሕቲ ናይ ምድናቕ ዝምባለ ዘለዎ ዶናልድ ትራምፕ ምስቲ እብረት ስልጣኑ ብምንዋሕ ኣብታ ደስያዊት ሃገር ቀንዲ መራሒ ኮይኑ ዘሎ ሺ ጂንፒንግ ዘካይዶ ዝርብ ኣቓልቦ ዓለም ሲሒቡሎ። ኣሜሪካን ቻይናን ኣብዚ ዝሓለፈ ዓመታት ንግዳዊ ምሰሓብ ዝጸንሐን ኮይኑ ዶናልድ ትራምፕ ናብ ስልጣን ካብ ዝመጽእ ድማ ኣብ ልዕሊ እቲ ሃገር ታሪፍ ከምኡ ድማ ዝተፈላለየ ውሳነታት ብምውሳድ እቲ ኣብ መንጎ ክልቲአን ሃገራት ዝጸንሐ ምትፍናን መሊሱ ከግድዶ እንከሎ ብወገን ቻይና ድሕሪ ዝተወስደ ግብረ መልሲ ግን እቲ ኣብ ልዕሊ ቻይና ኣንቢርዎ ዝነበረ ታሪፍ ዳርጋ መብዛሕትኡ ብምልዓል ዝእዋን ድማ ምብጻሕ ብምግባር ብዛዕባ ንግዳዊ ርክባት ክልቲአን ሃገራት ከምኡ ድማ ዘሳሕበን ጉዳያት ክዛተ ትጽቢት ከም ዝግበረሉ ይሕበር ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።